بهاجركا بوجنكا ببيت كريستيانكا زمت أكاسب كتكلاخلو كتواجو كتقاتلو إذا ما صحفتنا فوق دي حمسكونا أي كام ببال لومي زجب أكا نجر مسرح صبوي تنسأي بحد أخبيرنا دسيلنا وعيلو ناكرس تنسأي ذكرنا زبل أسلامي أي سمعكم عيد دسيلنا أخبيرنا زبل قشقن سمعنا يحزن كبريون بسلاسي يخبر يمسكن أملاك موسى يخبر يمسكن أملاك موسى سمع أب وولد ومنفس قدوس أحد أملاك آمين سلام عمل العالم كنكم نزمن فساوي channel تكاتل زلخم نايجزي أبير بيتسب نيادينا قدسان دنجل مارا مفكرتي كمك أنيخم كم ياللخم قدسن حيالن بروخن أملاخنا أجزي أبير زخبرن زتمسجنن يخون أما صحف حقي التصحفة نجرك اللخو لومي كمنا يجزي أبير أملاخنا قدس فقاد نزل عربلو مزل وقتاون كن حاسبلو زجب أنا نجاراتن سلزلو ذاك على زيا كاب سبات وجن كاب نبيات وجن كاب هواريات وجن كاب سماءات وجن كاب ليك أونت وجن كاب دناجل وجن كاب منوكوسات وجن كاب كساوست وجن كاب دياقونات وجن كاب مهران وجن استزارباك على كونتن ذاك على زيا استزاربا ملأك كرامة تباهلو زنجرالو قدوس جبريل ناب نبي دانيال مسمص استزاربو حدق قال نيرو نسو دما انتايلوم ام مصحف حقي تصحفه انغرك الله يبل بدحري زلو تحستو ناب كال سلازخونه ابزا دوكبلكم ام مصحف حقي تصحفه انغرك الله مسبله نغزيو بجيكا ميكائيل اتمسفن اسرائيل حدا كوا زحاجزنن زدغفنن يبلين اتبل قاليا حجكن كتقملا ديله زلخوم اتا قداميتيا قديمه زنببكوا ام مصحف حقي تصحفه انغرك الله لمون ام مصحف حقي تصحفه نحناون كنفلطو زغبانا از لومي ززاربل زلخوم لومي اذاننا كفيتنا كم ليديا انت زي استوعلنا لهم انت زي قلبنا لهم حدا معالت جن كندلينا جن كابانا خرحقي سلازي اتغزيا اتقربا كلو نغزي ابير قربان كل دليو كم استباهله ازلو من زاربلو زلناون اب زمننا اب غزينا انت دا زي غيرنا يوم نحنا خي جبرنا انت دا حليفنا معالت 5 ودقه غيركم حسبوا بفلا ابز وقت زي اغاطيمو زلوم بفلا اب اكسوم نجمر اب اكسوم مسجد كسراح تباهيلو عندنا ابو تخطط اسلمنا متقعت غطيمو منا تباله ني حاسوت ورز زرغحالو زلو اب لعلي دما بنصاروخا اب ايرتران تخيدنا مستسلام حبيرنا عيد اخبيرنا زبلو اب عيلنا زبلو قساوست زبحالو جن ግብርና ቀሳውስት ዘይብሎም كن حاسبول ዝግባአና ነገር ብዙሕ ስለ ዘለይ ነቲ ዘረባ ኩሉ መታን ክጥዕመልና እዚ ሎሚ ኣብ ትግራይ ብፍላይ ኣብ አክሱም መስጊድ ንኽስራሕ ዝብሃል ዘሎ ካብ ምንታይ ይመስለኩም ሓደ ነገር ኣሎ ኩላትና ዝዓበናሉ ዝራአናዮ ዘስተውዓልናዮ ሓደ ሰብ ክበአሰካ እንተ ዳደልዩ መጀመርታ ተገብር ወይ ንስኹም ታይ ትገብር ነርኩም ክትበአሱ ነገር ዝደልየ ሰብ ማለት እዩ እንታይ ይገብር ከይ ቀረበ ካንከል ለመጀመርታ ባዕንቱ ክበአሰካ ዝደሊ ባዕንቱ ሕማቅ ጣምታ ገይሩ ጥምተካ ክናገረካ ተደሊ ማለት እዩ ንስኻ ግን ሸለልልካ ይትኸይድ
نسو بقى أنت بقى عجبني تاي جبر قرب يبلك ها يقربك نسخاون سقط بلو قريبون بقى وانت زي جبر ملس تزيب كايون يقصلي قرب اللي بتقاها كلها خفك يخالي ويت أسأل على علي رأسها غرمك خالي زخنا ملك تجبر نازل نجرون ملس خياب كارلو سقط تلك ملش يقرب قريب أبجد نخاخينو تطويبل نازل ملس انت زيب كايو يقصلي قرب يلخا وي اغرخا رغص يبلكا بصاف اغرخا رغص يبلكا وي غنص يبلكا قال ابز ነገር እዚ ወይ ክትበኣሶ ኢኻ ወይ ዝኾነ ነገር ትገብር ኢኻ ወይ ካስቕ እንተልካ ከዓ ይቕፅል እዩ ረግፅካ ስቕ እንተልካ ጎኒፅካ ስቕ እንተልካ በቃ ብዝሓዞ ብበትሪ ገይሩ ድዩ ክሃርመካ ይኽእል ወይ ድማ ከም ዝመለኸካ ኣረጋጊፁ ኣብ ልዕሊኻ ስልጣን ረኺቡ ዝደልዮ ነገር ይገብረካ ማለት እዩ ሕጂ ድማ ዝግበር ዘሎ ልክዕኹም እዩ እዘን ዝገለጽኩልኩም انت استوعي لكم لن زغبر زلي مجمرت طمتك ايلكم مجمرت انسوم كونهات يريوا قسي لمشعو ملس ايتوبل نعوم يقربخا مالت مسجد ابطق اكسوم كسرحالو يبلخا اشي صبو بتي تايز بحال زي زمغلح دمص غيرم نت زقدس زلم نت تاكيب زلبو زناوصي تناتهم دمص مالتي ازون سقطبل قرب يلوم بيت كريستيانكا نتهزبخا زغون حدقه خغاطمو يخلو سخاون سقطبل امود اتا زغبرو نزخول ነገር ምልክት ገይሮም ግብረ መልስ እንተራ ዘይሂብካ ነዛሎሚ ንኾርዓላ ዘለና ርእስና ይኩለን ኢልና ሒዝና ያዘለና አክሱሙን ነዓአ ኣብ ክንዲ ቤተ መቅደስ نت كل نجار أوصيهم ناتم من صفان صفهم مسجد كبرى خديهم أكيدا كم زيو أي تذكرون نزي أب يروساليم زنبرت ناي سولومون بيت مقدس أبوكم مسجد الله أب الله ده قبل مسجد أبو ده قبل مسجد تزنجاركو خميم نسوم تايلم زخبرو حجي يروساليم تدا حاسبنا بفلاي بتخطلت اسلمنا مجمرتا ثلاث قدسان بوهات አለው ማለት ተዛዓበ መካ አለውም ድሕሪው መዲና አለውም ሳልሰይት ኻ እዛ ኢየሩሳሌም ያ እዚያ ኻ ስለምታይም ዘኽብርዋ በትናቶም ማለት መሐመድ ናብ ሰማያት ዓሪጉን ይርዩ ሕጂ ከዓርግን ከሎ ናይ መጀመርታውን ዝረገጸላ እምኒ ወይ ካውሕ ተባሂላውን ዝንገረላውን አውላ دعبت كوحي ناب حدا غوبري ديبو ولا شوعات سمايات ديبو سمي زارو بزخونه ግን بتا كوحي باغيرو سلاز عارق بتا امن سلاز عارق بتا امني ملكت الله حساب تباهيلو ينغرلا سلازي بفلا بشد الشمس 38 عامه مهرت ناي اسلمنا حايلنا بيروساليم مساتوا نعو مستقاطرو قديم زغبروا تا اكسو تا مسجد أبتا بيت المقدس مسرح عجونا بانا نسيهم هسه بمسرتونا إسلامنا عم متصاونا مدرح باش أنت تملكتنا يوم مجمرتنا إسلامنا نجر محمد كسفها في حمص جمرة أب مكة أبو زنبروك قبلوا أي كالون أي تقبلون كابون تاجيرهم نعسرت عامات الزاكل ناب مدينة خيلو أبو خينا عسرت عامات حيلو أكيبو حزب أختيتو نام مكة مسيو نعوم سعيرو بكا سيف حيزو نتزي ابنتو أصفح في حوار اتم حدا زنبورو ناتو جن تخطلت زنبورو تايلوم نام مدر عقازيت نخوخودي تزاريبوم نام مدر عقازيت ليخوم نساتهم كا ببابي المندب جيرم نام مدر حبشا مسيوم كم زيلنا تسديدنا مسينا إلهم قالهم تزاريبهم بدحري أو نخنبرو تفقيد الله مرتين سلازي كم أجايش نزمتوا هاجر كأس بقاس جن بقى تا ما خلعتنا كريستنا زخونت أو نعاون كن ورسال لنا
ይዝብሃል ዘሎ ዝሑላት ክርስቲያን ግን ብዙሓት ኣለዉ ድሓን ፀገም ይብሉን ተሽግር ኣለዎ ዝብሉ ዝሑላት ክርስቲያን ይብሎም ኣነ ይኮንኩን ቅዱስ ዮሐንስ አፈወርቅ ብዛዕባ ቤተ ክርስቲያኖም ግድ ዘይብሎም ብዛዕባ ነገረ ድሕነት ግድ ዘይብሎም ዝሑላት ክርስቲያንም እዚኦም ዮሐንስ አፈወርቅ ዝገልጸውን እዚ ስለዚ ከምዝና ተባህለ እዩ እተን ብዙሓት ጥንታውያን ዝነበራ ቤተ ክርስቲያናት ሃገራት ሎሚ ጠፊአን ዘለዋ ኣሰረን ዘይብለን ብዙሓት እኳ ይነረን ሕጂ ድማ ሓንቲ ዓይነ ተሪፋ ነዚ ሓንቲ ዓይነ ከዕውራ ደሊሎ ማለት እዩ ንኣብነት እዛ ሎሚ ንፈልጣ ፍልስጤም ናይ ክርስትና መዲና ዝነበረት ናይ ክርስትና ከተማ ናይ ክርስትና ሃገር ዝነበረት መጽሓፈ ገነት ዝበሃል 7 መነኮሳት ካብ ፍልስጤም መጽዮም ዝጽሓፉ እዮም ኣብ ፍልስጤም ዝተኻየደ እዩ ወንጌላዊ ማቴዎስ ወንጌሉ ጽሓፈሉ ኣብ ፍልስጤም እዩ ቅዱስ ዮሐንስ አፈወርቅ ኣብ ቢታንያ ሄሌኖፖሊስ ተባህለ ቦታ ሊቀ ጳጳስ ገይሩ ዝሸሞ ብምኽንያት ሕማም ተሰዲዱላ ዝነበረት ቦታ ኣብ ፍልስጤም እያ እዚ ሰብዚ ብፍላይ ጳላዲዮስ ዝበሃል ጳላዲዮስ ዜና አበው ዝብል መጽሓፍ ጽሒፉሎ ናብ ፍልስጤም እናኸደ ናብ እስክንድርያ እናኸደ ናብ አንጾኪያ እናኸደ ናብ ኩሉ ገዳማት እናኸደ ኣኻኺቡ ተመክሮ ናይ ኣቦታት ናይ ኣዴታት ናይ ኩሎም ዝጽሓፈ መጽሓፍ እዩ ስለዚ ሎሚ ፍልስጤም መን ብክርስትና ዝዝክራ ሎሚ ግን ጠፊኣ ማለት እዩ ወላ ሓደ ብገለ ብሕብኡ ክርከቡ ይኽእሉ እዮም ግን ከምኡ ይነበረትን ናይ ክርስትና መዲና ዝነበረት ሕጂ ግን የላን ኢየሩሳሌም ካብተን ዓበይቲ መናብር ዝነበረት ሓንቲ እያ ዳሕራይ ግን ንሳ ጠፊኣ እቲ ነቶም ኣብኡ ዝነበሩ ምእመናን ዘካይዶም ዝነበረ ሊቀ ጳጳስ እንተኾነ ኣብ ትሕቲ ናይ ቂሳርያ ናይ ፍልስጤም ቂሳርያ ኣብ ትሕቲ ኮይኑ ዝመሓደር ዝነበረ ትዝገርም ማለት እዩ በዝጥራይ እውን ኣይብቅዕን አንጾኪያ እንተኾነት አንጾኪያ ኸሎም ኣብያ ኣላ ናይ መጀመርታ ክርስቲያን ዝተባህልሉ ቶም ናይ መጀመርታ ክርስቲያን ተባሂሎም ተጸውዕሉ ከም በዓል ቅዱስ አግናጢዮስ አብሂ አብ ውእቱ ወኢኮነ ወልደ ወኢ መንፈስ ቅዱስ ወልድሂ ወልድ ውእቱ ወኢኮነ አበ ወኢ መንፈስ ቅዱስ መንፈስ ቅዱስ መንፈስ ቅዱስ ውእቱ ወኢኮነ አበ ወኢ ወልደ ስም አብ ይፈልስ ለከዊነ ስመ ወልድ ወመንፈስ ቅዱስ ስመ ወልድ ይፈልስ ለከዊነ ስመ አብ ወመንፈስ ቅዱስ ስመ መንፈስ ቅዱስ ይፈልስ ለከዊነ ስመ አብ ወወልድ ኢሉ ብዛዕባ ምስጢረ ሥላሴ አራቂቁ ዝዛረብ ዝነበረ ካብ ሐዋርያና አበው ሓደ ዝኾነ አግናጢዮስ ሎማ ሃገሩ ኣብያ ኣላ የላ እዚ ጥራይ እውን ኣይኮነን ናይ ቅዱስ ዮሐንስ ወንጌላዊ ተማሃራይ ዝነበረ ናይ ሰምርኔስ ሊቀ ጳጳስ ዝነበረ ፖሊካርፐስ ቦቱ ሎሚ ኣብያ ኣላ ፖሊካርፐስ መጽኦም ንክርስቶስ ከሓዶ ብስም ጣዖት መሓል ክብልዎን ከለው ከመይ ገይረሞ እቲ ን86 ዓመት ዝሓለውን ጎይታ ከመይ ገይረ ኣነ ክሕዶ كحد كبهال كله نقولتنا إيسوس كريستوس أب قدميهم زمسجنا أبو لو مبوتو أبي الله يلا كالي كان بعد القدوس يوحنس أفورك كان بعد سمعون زأمد نقولن مشيتن أجارهم كعاطف زمهور لازم نبرو هاجيا صوفيا تبهال زنبرت بيت كريستيان لو مسجد كوينا مو لو مكابزم كل ما أبوتات بلسنا دينا هاجرنا يتفقنيا بيت كريستيان يتفقنيا أي تبرسنيا أي تناوسنيا إلا بتم كحتقصى معسنا هنكيد ننقح له جزية حجيو نتنسى له جزية حجيو نزاق جزية زي أنت دا أحلفنا يا سقيلنا أنت دا سديدنا يا صباحون هاجرنا ونكم مطفيو الزلوم حدا ملكتاتي سلازي ننقح نبرابر نتنسى استرايون هيكونن كم بعل قسطنطنيا بعبي قدوس يوحنس أفورق زنبر الله قوبودقيا كبار قدوس باسيلوس زقيساريا قدوس غورغورس زنزينازو قدوس غورغورس زلوسيس كقدسن كلو كيروبيل مص زحقفو زنبره دنگل ماريام تقول زنبرت ابو
لما هاجر ما بيعلا اسم كلهم قدسنا أبوات زنبور الهاجر لهم يلم بقى كرسنا أو زي حساب كوينو مالتي استراونا يكونن قرطاغنا تبهال زنبرت نايلو متنوزيا لعلت شعت جزيه غبايت استخايدلا كان بعد قدوس قبريانوس كاب بيت كريستيان وصاي دحنت يلن نبيت كريستيان كم عدز يتقبله እግዚአብሔር አቦ ከሆነ አይክልኒ ዝብል ዝነበረ አቦ ዝወጽላ ሃገር ሎማ አብያላ እዚ ጥራ አይኮነን ወበዛቲ እለት በጽሐ ጳውሎስ ሃገር እልዋሪቆን ካብ ኢየሩሳሌም ጀሚረ ክሳብ እልዋሪቆን ወንጌል ክርስቶስ በኃይል ሰበክ ወይ ለተዛረበ ጳውሎስ ሮሚ 15:19 ናይ አንጾኪያ ጳጳስ ዝነበረ ኤውስጣቴዎስ ንጓል ዓሚጹ ተባሂሉ በሐሰት ተኸሲሱ ዝተሰደደላ ቦታ ቅዱስ አትናቴዎስ ሐዋርያዊ ተሰደዱ ዝተዓቆበላ ቦታ ጉባኤታ ዝተኻየደላ እልዋሪቆን ሎማ አብያላ በኋላ ተወሪሱ ማለት ነው እስራ አይኮነን እንቆራ ናይ ገላትያ እንቆራ ናይ ፍርጊያ كم بعد قدوس تودوسياس زنقرا زنبورلا بوتا ابي الله لهم انت زين ابي الله زين هاجرات زياتن از بوتا ز ابي الله از انقرا نبل زلنا አፍታ ነገስት ካብቲ አውስ ተገብረ ጉባኤታት ሎምን ጥቆሙል ዘልና አፍታ ነገስት አብዓት ይሎ ግን ተማ ቦታት ዝነበሩ ቦታ ሎምን ተኾይን ጠፊዩ ቅድስና ስለዘይ ነበሮም ተኾይን ጠፊዩ እትመረት የለናቶም ዝርአብ ያለው ግን ሐስበል ይግባ ተማሊ ሊቢያ ወንት ኾነት ብዙሓት ሊቃነ ጳጳሳት ዝነበሩላ ከመዓል ስምዖን ቀሬናው ዝአመሰለ ናይ መስቀል ናይ ጎይታ ተሰከመ ወንጌላው ማርቆስ ተወልደላ ቦታ ሊቢያ ሎምን ተኮይናላ እዙ ጥራይውን አይኮነን ሎዶቅያ 29 ኤጲስቆጶሳት ተአኪቦም ከባብሱሳ ዘአከል ቀኖናታት ዘስፈሩላ ዘጽደቁላ ቦታ አብፍታ ነገስት ዶቅ ተባሂል ጽዋዕ ሎሚ አብያላ ተማሊ ቅዱስ ጴጥሮስ ወንጌል እኖ መልእክት ጽሕፈሎም ዝነበረ በፍላይ አብ ቀዳመይቲ ጴጥሮስ ምዕራፍ 1 ቁጥር 1 እንታይ ይብል ጴጥሮስ ሐዋርያ ኢየሱስ ክርስቶስ ነቶም አብ አንጦስን አብ ገላትያን አብ ቆጶዶቅያን አብ ኤስያን አብ ቢታንያን ፈሒሎም ዘለው ሕሩያት ይብሎም አብ ቆጶዶቅያ ዝነበሩ አብ አንጦስ ዝነበሩ አብ ፍርጊያ ዝነበሩ አብ አንጦስ ይልናን አብ ንእሽቶ ኤስያ ዝነበሩ ሎሙ ዘም ሕሩያት እዚኣቶም አበለው ናቶም ዘርእኸ ሎሚ አብያ ኣሎ ሃገሮም ከንታይ ኮነት እዛ ቢታንያን ንብላ ዘለናኮም ኒቅያ ጉባኤ ዝተኻየደላ ቦታ لعل كل تشحن ثلاثة من زأكل لك أنا باباسا استأكبولا نعريس زوجوزلا بوتا لومي زهاجر زي أبي الله إلكيا زي فرجيا إلنا نزاربو لزلنا ناين إشتو إسيا زنبرة لومي أبي الله زي إذا قول لك نحاسبه لزجب أنا نجاريم سردك يا وانت خنت كبابي 250 زأكلو ليك أنا باباسا تأكيبهم غوبايتا زكايدو لابوتا أبي الله الظلمي بإسلام تورير الظل إيران تباهيلو فارس تباهيلو صواع زنبرة بزع على زي أقول لهم أنتي على شو منت لهم ميازيا 250 سماعات استصيفوا لابوتا علة لومي نحن ما تنقبر سنكسارناتهم مستنببنا زأقربكم أهلية أذكريا إلافة من لا تصمدوك الزلفة للا عنب توقف زان ديته مصحفه انت رسيك اغزيوم صريق امبلت وقفه من لا ابو بولان زترفه نبيات قدوسان حواريات سباكيان سماعت وصرقان وملاتو غهان دناغل عادي ومنوكسات يران باركو غبا ذاتي مكان اسك ارغاو لهي قمنو صان لذا صحافه بكرتاس ولذا صحافه ان زي درس لذا انبو ولذا ترجم بلسان حديث ولذا سمع قالوا باذن منفس بصلوتهم مريم اراقيت كلهم باس هوره يمهرن ኢየሱስ ክርስቶስ مسبلنا كل جزء نصوعهم نبلنا نذكرهم سلام لكم صادقان وسمات الا عرفكم بذاتي الات
መዋእያነ ዓለም አንትሙ በብዙ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሳ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ እድ ወአንስ በአስማቲክሙ ቅዱሳነ ሰማይ ወምድር ማህበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማህፀነ ለክርስቶስ በስጋሁ ወበደሙ ኢልና ንጽውዖም አቦታት ሎሚ ሃገሮም አብያላ እዚ ነገር ኩሉ ክንሓስበሉ ዝግባአና እዩ አቀዲሙን ጠበኛ ሰሎሞን ታይልና ነይሩ አስግሩ ለነ ቆናጽለ ንኡሳነ እንሆ አታክልት ወይንና አንቢቢ እሞ ነተን ናአሽቱ ኮራኹር አጻዊልኩም ሓዙልና ናአሽቱ ኮራኹር ናአሽቲየን መስዓበያ ግን ካለ ኸጥፋ ዝኽላይን ስለዚ ሎሙ ናአሽቱ ሓሳባት ዝለዓል ዘሎ ቀሊል ከይመስለኩም እዚ ሎሚ ይጽነስ ዘሎ ናአሽቱ ኮራኹር ይባሃላ ምስ ግዜኻ ዓበይቲ ኮራኹር ዘይኮናስ ዓበይቲ ወኻሪ ኮይነን መጻሞ ነቲ አጸድ የፍርስኦ ነቲ ናይ ቤተ መቅደስ ይፈርስ እትሎም ንኹርዓሉ ዘለና ጽባሕ ስሙ ተቀይሩ ወራሱ ይካል ይኸውን ማለት እዩ እዚ እኮ ትማሊ ከምዚ እኮ አይነር ተባሂሉ ትማሊ ቅዱስ ዮሐንስ አፈወርቅ ዘአክል ሊቅ ስምዖን ዘአምድ ተባሂሉ ጽዋዓሉ ሊቅ ዚኦም ቅዱሳን እዚአቶም ቆይሞም ሰብኩላ ዝምሁሩላ ዘጸናንዑላ ለይትን መዓልትን ጉባኤ ዘርጊሖም ዝምሁሩላ ዝነበሩ ቦታ ሎሚ መስጊድ ኮይና ክትባሃል እንከላ አይሕዝን ስለዚ እዚ ነገር ዝውን አባና ንኸይበጽሕ ብፈኸራ ጥራይ አይከውንን እዩ ብፈኸራ ጥራይ አይከውንን ሕጂ ድማ ሓንቲ ዓይነ ተሪፋ እቲ ሓንቲ ዓይነ አውራ ደሊሎ እዚ ጥራይ አይኮነን በዚ ጥራይ ዳ ንኸይዳልና እምበር ኩነታት ዘሎ ኩሉ እዚ ቤተ ክርስቲያናት መክፍፋል እቲ ሓደ ኣብቲ ሓደ ምልዓል ንቤተ ክርስቲያንና መሊሱ ድኽመት ዘምጻላ እዩ ሕጂ ብፍላይ ኣብ ሃገረ ሰብ ተዳኺልኩም እኮ እቶም ኣብኡ ዘለው ብፍላይ ኣብ ኤርትራ እቶም ኣብኡ ዘለው እቶም ኣቦታት ይኣርጉለው እቲ ሓይሊ ዘለዎ መንእሰይ ናብ ኩናት ይኸይድ ኣሎ ናብ ውትድርና ይኸይድ ኣሎ ዝጓስዮም ይብሎምን ይዳኸም ኣሎ ማለት እዩ ዘስተወልደ ሃገሩ ገዲፉ ይወፅእ ኣሎ መን ይስተርፍ ዘለዎ ድሕሪ 20 ዓመት 40 ዓመት ክኸውን ኩላትና ሓቢርና ንርኢና ግን ንንቃሕ እዚ ሓቢርና ምስ እስላም ከምዚ ጌርና ኦኬ ንሶም ከም ሕዋት ምሳና ክነብሩ ይኽእሉ እዮም ብእምነት ግን ሓደ ይኩናን እምነትካ መሓዝ ጽቡቕ እዩ እምነትካ ጽቡቕ ጌርካ ምጽናዕ እምነትካ ምጽናዕ ነቲ ሓደ ምጽላእ የምጽን እዩ ንሶም ንዓና ከፍቱ ኢሎም ትንሣኤ ኣኽቢርና ዝብል ኣስላማይ ሰምዑኹም ክሳብሎም ትንሣኤ ብሓደ ኣኽቢርና ደስ ይልና ውዒሉ ናይ ክርስቶስ ትንሣኤ ዘኪርና ዝብል ኣስላማይ ኣይሰምዐኹም ዒድ ደስ ይልና ኣኽቢርና ዝበለ ቀሺ ግን ሰሚዕና ይሕዝን ዘይንስኻ ምምሳል ኣምሰሉን ዝበሃልካ እዚ እዩ ስለዚ ንንቃሕ ቤተ ክርስቲያናት እቲ ዘከፋፍል ዘሎ መሊሱ ንህዝቢ ዘዳኽም እዩ መንእሰይ ቤተ ክርስቲያን ጸልዩ ዝጠፍእ እንተደኣ ኮይኑ ናይ ጽባሕ ወለዶ ተከኣስ መን እዩ ክንሓስበሉ ክግባአና ብዛዕባና ብዛዕባ ክብርና ብዛዕባ ዘሎ ጥራይ ዘይኮነሲ ብዛዕባ ዝመጽእ ትውልዱን ክንሓስብ ይግባአና እዩ ናይዞም ኩሎም ቅዱሳን ኣቦታት ቦታኦም ካብ ጠፈስ ቦታና ክጸንዓሉ ዝኽእል ምኽንያት እንታይ እዩ ንሕና ድና ካብኦም ብቅድስና በሊጽና ንሕና ድና ካብኦም ብጸጋ በሊጽና ብፈኸራ ጥራይ ኣይከውንን እዩ ስለዚ እዚ ሎሚ እግዚአብሔር ይዛረብ ኣሎ እግዚአብሔር በሓደን በኻል ይዛረብ ሰብ ግን ያስተውዕልን ከም ዝተባሃለ ለሙን ይዛረብ ኣለና እግዚአብሔር ይዛረብ ኣሎ ጽባሕ ምስኮነ እዩ ካብ ምባል ሎሚ ዝግባእካ ነገር መስራሕ ጽቡቕ እዩ ካልእ ክንፈልጦ ዝግባአና ብሃገርካ ብወገንካ በቤተ ክርስቲያንካ ዝመጻካ ሰብ ክትከላኸሎ ክትዋግኦ ክትቃተሎ እዚ መጽሓፍት ናፍቆ እዚ ከምኡ ግበሩ ማለት ኣይኮነን ከምኡ ግበሩ ኣይኮን ዝበለኹ ግን ንኽንፈልጦ ኸ ናይ ፍትሐ ነገሥት ትርጓሜታት ዝነገረና ኣቦታትና ዝገብሮ ዝነበሩ ብወገኖም ዝመጸ ንዓኻ ክቐትለካ መጽሓፍ ቅዱስ ትምህርትና ንሰብ ኣይተዓምፅ ኣይትቕተል እምበር ክቐትለካ ንዝመጽ ኣይትከላኸል ዝብል ትምህርቲ የብልና ከምኡ ዝብል ትምህርቲ የብልና
نابنت ناي فتح نجست ترجمة تايبل بتقرني سلازي تصحفه بقوانقوا بحارنا ونكم بالكمين زبازحنا وسلنا نرده تايبل بفلا أبا عنقصني 11 فتح نجست استترجم مالتي بهاجر ببيت كريستيان بوجن لا يمتان يتقلاتن سيرا متاجس اندا يقبا ይህን ስርዓት የሰሩን አበው በተግባር አሳይተውናል በሀገር በወገን በቤተክርስቲያን ለወገንካ ቤተክርስቲያን ካከፍርስ ከቀትለካ ንዝመፀ ክትከላኸሉ ከም ዝግባ ኣብ መጽሓፍ ቅዱስ ሰሪኹምኩም እግዚአብሔር ኣይትቅተል ኢልኮ ትእዛዝ ይቡ ነይሩ ኣይትቅተል ኢሉ ዳሕራይ ግን በንጻሩ ምስ እስራኤላውያን ምስ ሙሴ ኮይኑ ምስ ኢያሱ ኮይኑ ግን ንጸላእቶም ምስኦም ሓቢሩ ይቀትሎም ነይሩ እኳ ዳ ካብቲ ኢያሱ ዝቆተሎም ላዕለሲ እግዚአብሔር ካብ ሰማይ በረድን ሓውን እናውረደ ዘጥፎም ይበዝሑ ስለምንታይ እግዚአብሔር ኣይትቅተል ዳበለ እምበር ኣይትከላኸል ኣይበለ ስለዚ ማዕረኸ እንደዚህ ሰናፋት ክንከውን ኣይግባአናኒ በእምነትና እቲ አፍልጦና ድሩት ከውን ይብሉን ብዛዕባ ቤተክርስቲያንና ሙሉእ ዝኾነ አፍልጦ ክንፈልጥ ኩሉ ጻ ክንጻር ይግባአና برجس نبيت كريستيان نفلت أزي عميق أزي بحريو كله نزفلت أيقونن جن بستقعد النمطن كابز عنق زخونة بيت كريستياننا اتناعات تمرت مزجب نسخن وسد يجب عنا مالتي سلزي كنا تحت كم زي زلوا كم معلت دمان إحنا ندكم بر نبرتعونا مثلا زلنا سلزي حزبنا هاجرو قديفو يسدد الله يوصل الله صنحيلو بيتكرتان كعصي زغلغلوس انو مالتي تهزب خداخمي تزلون تزعبه يموت تززت ولدخ يسدد زلو تايك خون ስለዚህ እዚ ሁሉ ነገር ከሕሰበል ይግባእ ከምቲ ቅዱስ ገብርኤል ዝበለዩ ነቲ ኣብ መጽሓፍ ሓቂ ተጻሕፈ እነግረካ ኣለኹ ከም ተባለ እቲ ሓቂ ክንፈልጥ ዝግባእና እውን እዚ ስለ ዝኾነ እግዚአብሔር ይዛረባሉ እግዚአብሔር ይነግረናል በቅዱሳን መጽሐፍቱ በቅዱሳን አበው በዚ ሁሉ ዝተገብረ ታሪክ ገይሩ እግዚአብሔር ይነግረናል ለሞ አቶም ህዝቢ ዝሑራት አይሆን ንንቃህ ተንስ ተበራበር ዝብላ መጽሐፍ ቅዱስ ብዙሕ ስለዚህ ንተንስ ንበራበር ንንቃህ ኣብ እምነትና ንቁሓት ንኹን በእምነትና ንዝመጻና መልስ ንዘድልዮ መልሲ ክንህቦኻ ይግባአና ብዛዕባታ አባኻትኩም ዘላ ተስፋ ንዝሓተኩም ዘበለ ምላሽ መልስኩም እንተ ትቆሉሲ ኩሉ ሰዓት ድልዋት ኩኒ ዝበለና ቅዱስ ጴጥሮስ ስለዚህ እሕና እውን ክንዳሉ ይግባአና ንቤተ ክርስቲያንና ሰብ ክንኮና ይግባእ ተዘይ ኮይኑ ጸገም ይብሉን ከምዚ እንዲልና ዝሑላት ክርስቲያን አይንኹን አምላኽና እግዚአብሔር ንቤተ ክርስቲያንና ንሃገርና ንጎራብታ ሃገርና نبذل نقول العالم سلام كورد نعم لخنا እግዚአብሔር ቅዱስ ፍቃዱ ይሆነልና እዚ ቻናል ለዚና ኦርቶዶክሳዊ ተዋህዶ ቤተክርስቲያን ስርዓትን ዶግማን ትውፊትን ሓልዩ ናባኻትኩም ዝመሓለፍ መደብ ነዚ መደብ እዚ ንብርታዕ ሰብስክራይብ እናገበርኩም አራት ክትኮኑ ናብ ኩሉ ሰብ ካሸር ክትገብሩ መልእኽት ይሕልፍ ስብሐት ለእግዚአብሔር ወጣኒ ወፈጻሚ ወገባሪ ኩሉ ሎቱ ይደሉ አኳተት እስከ ዘመነ ዘመናት በምድር ወበሰማያት በባህር ወበቀላያት ለዓለም ዓለም አሜን። በሰላም